حليفة ما كلو عبقنا تلالو بتعني زي ما عوفات لك بيت عنقلو ቻናል ተኸታተልቲ ዝኾንኩም ከመይ ኣለኹም? ኣነ ጽቡቕ ኣለኹ ኣምላኽ መስገን። ከምቲ ኣነ ጽቡቕ ዘለኹ ጽቡቕ ክትህልውለይ ናይ ወትሩ ጸሎት እዩ እና ሳብስክራይብ ዘይገበርኩም ሳብስክራይብ እንዳገበርኩም ቤተሰብ ኩኑ ምትዋዕኹም ኣይፈልየኒ ኣሕዋተይ ማዕረይ። ብምቕጻል ለማዓንቲ ሒዘልኩም መፅእ ዘለኹ ብድጃጅ ጌርናስ ፓስታ ኣሰራርሓ ፓስታ እዩ ማለት እዩ። ኣሰራርሓ ፓስታ ሒዘ መፅእ ኣለኹ ንኽትከታተሉኒ ብኽብሪ ዕድም። ያው ሽጉርትን ዘይትን እንዳቆላ ኣለኹ እየ። ያው ከምዚ ጌርና በደንብ ንቆልዎ። ካብኡ ድጃጅ ክገብረሉ እየ። ያው እንዳበሰለ እዩ። ከምዚ ጌርና በደንብ እንዳሕበርና ክንወስሎ እኒአና። ያው እዚህ ድማ ፓስታ እንዳብሰልኩ እየ። ሸጮ ገይረ ከብስለ ያው እንዳበሰለልና እዩ ድጃጅና።
ያው ሕጂ ከመይ ዳርአት ኣለኹ ማለት እዩ። ያው ሕጂ ድማ ባህራት ክገብረሊ እየ። ንእሽተይ ማዕጁን ያው ትሪእዋ ኣለኹም ከምዚ ኢላ በሲላትልና ኣላ። ሕጂ ክሬም ጸባ ክገብረሊ እየ። ያው የዕሪ ኣይብዝሕን ምክንያቱ ቁሩብ ስለ ዝኾና ፍርቂ ገለ እያ ክገብረሉ። እዚ ድማ ፓስታ በሲላ ኣላ ከፅፉፈ እየ ትማይ ይኸው እዚኣ ድማ በሲላትልና ኣላ። ሕጂ ናብኡ ክገብሮ እየ። ባይዘወይ ብጣዕሚ እዩ ፅቡቅ። ሕጂ ድማ ጅብን ናይ ፒዛ ዘሎ ንሱ ክንገብረሉ ኢና።
ይኸው ነዚኣ ትመስል ናይ ልምዓንቲ ትሕዝቶና ከመይ ትሪእዋ እስኪ ኮሜንት ኣቕምጡለይ ኣሕዋተይ። ያው እዚኣ ትመስል ናይ ልምዓንቲ። እስካዕ ብካሊእ መደብ ንራኸብ። ሰላምኩም ብዙሕ ትርፍ የለለይ እንዳበልክ እየ። ላይክ ኮሜንት ኣይትረስዑ ቤተሰብ።